ሰላም፣ ከመይ ትቕንዩ ፍትዋት ተኸታተልቲ መስትያት ዓለም? ንሎሚ ድማ ከም መቐጸልታ ናይቲ ናባኹም ነብሎ ዘለና ንዝተፈላለያ ሃገራት ዝደስስ ትሕዝቶ ናብ ምብራቕ ኣፍሪቃ ብምጉዓዝ ምስ ሃገረ ታንዛንያ ኢና ከነላልየኩም መሪጽና ዘለና። ሰናይ ምክትታል። ኣብ ናይ ህይወት ዘመኖም ዕልዋ መንግስቲ ገይሮም ካብ ዘይፈልጡ ህዝቢ ዘለወን ሸውዓተ ሃገራት ኣፍሪቃ ሓንቲ እያ። ኣብዛ ርጉእን ሰላማውን ሕገ መንግስቲ ምምስራትን ሰላማዊ ምስግጋር ስልጣን ምክያድን ብርቂ ዝኾነላ ኣህጉር ዝተረጋግአ መንግስቲ ክትምስርት ዝኸኣለት ሃገር እውን እያ። ምስጋና ንመራሕታ ይኹን። እቲ ንሃገራት ኣፍሪቃ ብተደጋጋሚ ግዜ ቁልቁል ኣፈን ዝተኽለን ጸገማት ኲናት ሓድሕድ ካብ መንገዳ ከሰናኽላ ተራእዩ ይፈልጥን እዩ። እቲ ኣርሒቑ ዝሓስብ መስራቲኣን መራሒኣን ነቶም 120 ዝበጽሑ ብሄራታ ብጎቦ ዓይኒ ካብ ምርኣይን ምትሕልላውን ኣውጺኡ ሓደ ህዝብን ስድራ ቤትን ንክኾኑ ዝገበሮ ጻዕሪ ተዓዊትሉ እዩ። ታንዛንያ ሰላማዊት ሃገር እያ። ሓንቲ ካብተን ወጻእተኛታት በጻሕቲ ንህይወቶም ብምስጋእ ከመይ ከ ቀንያ ትኸውን ከይበሉን ምኽሪ ኤምባሲታቶም ከይተወከሱን ሳንጣኦም ብምልዓል ጥራይ ዝመጽወን ብኣጻብዕ ዝቑጸራ ሃገራት ኣፍሪቃ እውን እያ። ምስ ጎረባብታ ብሰንኪ ዘለዋ ጥዕና ዘለዎ ዝምድና እታ ሓንቲ ወደባ ንሸውዓተ ወደብ ኣልቦ ሃገራት ኣፍሪቃ ኣገልግሎት ትህብ። ታንዛንያ ሙዚቃ ትፈቱ ሃገር እውን እያ። ነቲ ሃገራዊ መበቆል ዘለዎ ታራብ ዝተሰምየ ዓይነት ሙዚቃ ምስ ናይ ምዕራባውያን ሂፕሆፕን R&Bን ሓዋዊሳ ዝፈጠረቶ ቦንጎ ፍላቫ ዝተሰምየ ቅዲ ሙዚቃ ካብ ኣፍሪቃ ሓሊፉ ንመላእ ህዝቢ ዓለም ብሓደ ህርመት ዘሳዕስዕ ዘሎ ሙዚቃ እዩ። ደረፍታ እውን ካብቶም ኣብ ሙዚቃ ኣፍሪቃ ስሞም ብቐዳምነት ዝጥቀስ ድምፃውያን እንዳኾኑ እዮም ዝመፁ ዘለዉ። ዋላ ደኣ ሃብታም ሃገር ክገብራ እንተዘይተራእየ ኣዝዩ ብዙሕ ዕቑር ሃብቲ ዘለዋ ሃገር ግን እያ። ሓደ ካብ ሃብታ ማይ እዩ። ውቅያኖስ ይኹን ቀላይ፣ ሩባ ይኹን ወሓይዝ ኣብ ኩሉ ክፋል መሬታ ዝርከብ ፈሲሱ ዘይውዳእ ሃብታ እዩ። ነዚ ዲኹም ከ ከም ሃብቲ ቆጺርኩሞ? እዚ ደኣ ኣባና ሳሎ እንዶ ብምባል ግን ናብ ፍርዲ ኣይትተሃወኹ። ምኽንያቱ ከርሲ መሬታ ብዕቑር ተፈጥሮኣዊ ጋዝ ዝተመልአ እዩ። እቲ ተፈጥሮ ኣብ ከርሳ ከዚናቶ ትርከብ ዕቑር ሃብቲ ወርቂ እውን ብሃገራት ደቡብ ኣፍሪቃን ጋናን ጥራይ ተበሊጻ ዕቑር ሃብቲ ወርቂ ካብ ዘለወን ሃገራት ኣፍሪቃ ኣብ ሳልሳይ ደረጃ ክትስራዕ ዝገበራ እዩ። ታንዛንያ ኣብ ምድርና ካብ ዝርከባ ሃገራት እታ እንኮ ብስማ ዝጽዋዕ ተፈጥሮኣዊ ማዕድን ዘለዋ እንኮ ሃገር እውን እያ። ዋላ እኳ ዋግኡ ንጹር እንተዘይኮነ ብሰንኪ ክርከብ ዘለዎ ተኽእሎ ኣዝዩ ጸቢብ ምዃኑ ግን እንተተረኺቡ ካብ ኣልማዝ ብሓደ ዕጽፊ ብዝበዝሕ መጠን ገንዘብ ዝሽየጥ ዓይነት ማዕድን እዩ። ታንዛናይት እዩ ዝበሃል። ብ1967 ዓመተ ምህረት ዝተዳህሰሰ ክቡር ዓይነት ክቡር ዕንቁ ኮይኑ ሰማያዊ ወይ ድማ ወይናይ ማለት ቪዮላ ሕብሪ ድማ ኣለዎ። እዚ ዓይነት ክቡር ማዕድን ኣብ ሃገረ ታንዛንያ ጥራይ ዝርከብ ዘይኮነ ኣብ ከባቢ እምባ ኪሊማንጃሮ ኣብ ውሱን ቦታ ጥራይ ዝርከብ ዓይነት ማዕድን እውን እዩ። ከምቲ ኣብ መእተዊ መደብና ዝሓበርናዮ ኣብ እምባ ኪሊማንጃሮ ደይብና ኣብ መሬት ምብራቕ ኣፍሪቃ ጸሓይ ክትበርቕ እንከላ ቀዳሞት ዝርእይዋ ንምዃን ናብ ንጹሃት ገማግም ባሕሪ ዛንዚባር ወሪድና ኣብቲ ጽሩይ ሰማያዊ ባሕሪ ንኽንሕምብስ ካብ ከተማ ዳር ሰላም ናብ ኣሩሻ፣ ካብ ከተማ ዶዶማ ኸኣ ናብ ከተማ ሙዋንዛ ንኽንዛወር ዳላ ዳላ፣ ቦዳ ቦዳን ቱክቱክን ተሳፊርና ንኽንሸራሸር፣ ልዕሊ ኩሉ ድማ መስራቲ ሕብረት ኣፍሪቃ፣ ተቓላሲ ስርዓተ ምሕደራ ኮሙኒዝም፣ ፈላስፋ ሶሻሊዝም መምህር ጁልየስ ካምባራጌ ኒየረረ ዝመስረታ ሃገር ንኽንርኢ ኢና ታንዛንያ ተረኺብና ዘለና። ሰናይ ምክትታል። ቅድሚ ጠሊቕና ምስ ሃገረ ታንዛንያ ክንላለ ምጅማርና ግን ቅድም ነታ ሃገር ዝምልከት ገለ ኣገደስቲ ሓበሬታታት ወስ ከነብለልኩም። እዚ ሓበሬታ ንዝኾነ ናብ ሃገራት ምብራቕ ኣፍሪቃ ዝጓዓዝን ኣብቲ ከባቢ ንዝነብርን ሰብ ኣገዳስነቱ ዕዙዝ እዩ። ንሳቶም ከኣ ስዋሂልን ሳፋርን ዝብሉ ቃላት እዮም። ስዋሂሊ ኣብ ውሽጢ ሸሞንተ ዝኾና ሃገራት ምብራቕ ኣፍሪቃ ዝዝረብ ቋንቋ ኮይኑ፣ ሳፋሪ ድማ ካብዚ ቋንቋ እዚ ዝወጸ ንጽል ቃል እዩ። እቲ ብዙሕ ግዜ ዝደጋገም ሕቶ፣ እዚ ኣብ ልዕሊ ሸሞንተ ዝኾና ሃገራት ዝዝረብ ስዋሂሊ ዝበሃል ቋንቋ ናይ መን እዩ ዝብል እዩ። ብዛዕባ ስዋሂሊ ዝበሃል ቋንቋ እምበር ስዋሂሊ ተባሂሎም ዝጽውዑ ህዝብታት ሰሚዕና ዘይንፈልጥከ ስለምንታይ እዩ? ኣብ ኩለን እተን ነቲ ቋንቋ ዝጥቀማ ሃገራት ስዋሂሊ ዝበሃል ብሄር ስለ ዘሎ ዶ ይኸውን? እንተሎ ስለምንታይ እዩ ብዛዕባቶም ህዝቢ ወይ ብሄር ሰሚዕና ዘይንፈልጥ? እንተዘየለ ኸኣ እቲ ቋንቋ ብሄር ዘይብሉ እንከሎ ብኸመይ በዚ ደረጃ እዚ ከስፋሕፍሕ ክኢሉ? ስለምንታይ ኸ ብዛዕባ ቱሪዝም ሃገራት ምብራቕ ኣፍሪቃ ኣብ ዝለዓለሉ ግዜ ሳፋሪ ዝብል ቃል ኣብ ጥቕሚ ዝውዕል? ሳፋሪ ቦታ ድዩ? ፓርክ? ሩባ? ወይስ እምባ? ነዘን ሕቶታት ምስ እንምለስ እቲ ንሃገራት ምብራቕ ኣፍሪቃ ቀው ኣቢሉ ኣሲሩ ሒዝወን ዘሎ ቀጢን ገመድ ዜጋታተን ብዶባት ከይተሓጽሩ ብናጽነት ክንቀሳቐሱ መራኸቢ ዝኾኖም ቋንቋ ስዋሂሊ እዩ። ኣብ ዓለምና ካብ ዘለዉ ብዙሓት ተዛረብቲ ካብ ዘለዎም ቋንቋታት ሓደ ኮይኑ ኣብ መሬት ኣፍሪቃ ድማ ብብዝሒ ተዛረብቲ ንቋንቋ ዓረብ ስዒቡ ኣብ ካልኣይ ደረጃ ዝስራዕ እዩ። በዚ ምኽንያት ኣብ ውድብ ሕብረት ኣፍሪቃን ትካል ማሕበረሰብ ሃገራት ምብራቕ ኣፍሪቃን ወግዓዊ ናይ ስራሕ ቋንቋ ክኸውን ክኢሉ እዩ። ብትካል ዩኔስኮ እውን ወትሩ 7 ሓምለ ዓለም ለኻዊ መዓልቲ ቋንቋ ስዋሂሊ ተባሂሉ ይኽበር እዩ። ቋንቋ ስዋሂሊ ኣብ ሃገራት ታንዛንያን ኬንያን ዩጋንዳን ሩዋንዳን ወግዓዊ ናይ ስራሕ ቋንቋ እዩ። ኣብ ከም ብሩንዲ፣ ኮሞሮስ፣ ደቡብ ሶማልያ፣ ሰሜናዊ ሞዛምቢክን ምብራቓዊ ኮንጎን ዝኣመሰላ ሃገራት ብዝርከቡ ልዕሊ 230 ሚልዮን ዝኾኑ ህዝብታት እውን ይዝረብ። ስዋሂሊ ኣብ ዩኒቨርሲታት ሃርቫርድን ኦክስፎርድን ከይተረፈ ኣካል ትምህርታዊ ቋንቋ ክኸውን ዝኸኣለ ሃብታም ቋንቋ እዩ። እቲ ዘገርም ዛንታ ድማ ኣብዚ ዝርከብ። ቋንቋ ስዋሂሊ ኣብ ሸሞንተ ሃገራት ብዝርከቡ ብዝሖም ኣስታት 230 ሚልዮን ብዝግመት ህዝቢ ዝዝረብ ቋንቋ ዋላ ዳ ይኹን እምበር ኣባላት ሕብረተሰብ ስዋሂሊ ግን ብዝሖም 1 ሚልዮን ጥራይ እዩ። ዋላ ደኣ ብብዝሒ ኣብ ሃገረ ታንዛንያ ዝርከቡ ህዝቢ ይኹን እምበር ን1.4 ሚእታዊት ካብ ጠቕላላ ህዝቢ እቲ ሃገር ጥራዮም ግን ዝሽፍኑ። ኣብ ኬንያ፣ ሞዛምቢክን ኮሞሮስን ዘለዎም ብዝሒ ምስ ዝድመር ከኣ ካብ 100,000 ኣይበዝሑን እዮም። እሞ ኣይኮነን ዶ ኣብ ምብራቕ ኣፍሪቃ ኣብ ገዛእ ሃገሮም ታንዛንያ ውሑድ መጠን ብዝሒ ናይ ዘለዎም ሕብረተሰብ ስዋሂሊ ቋንቋ ብኸመይ እዩ ካብ ኣፍሪቃ ሓሊፉ ኣብ ዓለምና ካብ ዝርከቡ ዓበይቲ ቋንቋታት ሓደ ክኸውን ክኢሉ ናይ ዝብል ሕቶ መልሲ ኣዝዩ ዘደንቕ እዩ። ዝኾነ ምድንጋር ከይፈጥረልኩም ግን ስዋሂልን ኪስዋሂልን ክበሃል እንተሰሚዕኩም ካልእ ቋንቋ ከይመስለኩም። ንስዋሂሊ እዮም ኪስዋሂሊ ዝብልዎ። እቲ ቋንቋ ኣብ መንጎቶም ነቲ ቋንቋ ዝዛረቡ ሰባት ኪስዋሂሊ ተባሂሉ ክጽዋዕ እንከሎ ብኻልኦት ሰባት ግን ስዋሂሊ ተባሂሉ እዩ ዝጽዋዕ። ከምዚ ንሕና ብቋንቋ ትግርኛ ኤርትራ ብምባል እንጽውዓ ወጻእተኛታት ድማ ኤሪትርያ ዝብልዋ ማለት ድማ እዩ። ቋንቋ ስዋሂሊ ምስ ዓሌት ቋንቋታት ባንቱ ዝምደብ ብቐንዱ በቶም ኣብ ገማግም ህንዳዊ ውቅያኖስ ዝሰፈሩ ጥንታውያን ህዝብታት ኣፍሪቃ ዝዝረብ ቋንቋ እዩ ነይሩ። እቶም ኣብ ገማግም ውቅያኖስ ዝነብሩ ሕብረተሰብ ስዋሂሊ ምስ ዓረባውያን፣ ፐርሽያውያን፣ ህንዳውያን፣ ቻይናውያንን ኤውሮጳውያንን ኣቐዲሞም ጽቡቕ ዝምድና ፈጢሮም ዝነበሩ ህዝቢ እዮም ነይሮም። ንግዲ ክሰፍሕን ከተማታት ክምስረታን ምስ ጀመራ ኸኣ ህዝቢ ስዋሂሊ ኣብ ዓረባውያን ሃገራት ጽቡቕ ዝምድና ክፈጥሩን ተቐባልነት ክረኽቡን ከኣሉ። ምስ ግዜ ድማ ካብቲ ሰዋሒል ዝብል ናይ ቋንቋ ዓረብ ቃል ዝተወስደ ናይ ገማግም ህዝብታት ዝብል ትርጉም ዘለዎ ናይ ቋንቋ ዓረብ ስም ተዋህቦም። ሰዋሒል ኣብ ቋንቋ ዓረብ ጫፍ ወይ ገማግም ዝብል ትርጉም ዘለዎ ቃል እዩ። እቲ ኣብ ገማግም ባሕርታት ቀንዲ መረዳድኢ ቋንቋ እንዳኾነ ዝመጸ ቋንቋ ስዋሂሊ ድማ ምስ ናይ ቋንቋ ዓረብ ቃላት ብብዝሒ እንዳተሓናፈጸ መመሊሱ ክዓቢ ጀመረ። በዚ ምኽንያት ሎሚ ካብ 30 ክሳብ 40 ሚእታዊት ካብቶም ኣብ ቋንቋ ስዋሂሊ ዝዝረቡ ቃላት ብቐጥታ ምስ ቋንቋ ዓረብ ዝተሓናፈጹ እዮም። እዚ እንዳኾነ እንከሎ እቶም ካብ ገማግም ውቅያኖስ ርሒቖም ኣብ ማእከል ኣህጉር ኣፍሪቃ ዝነብሩ ዝነበሩ ባንቱ ተባሂሎም ዝፍለጡ ህዝብታት ናብተን ዕሙር ንግዳዊ ንጥፈታት ዝካየደለን ዝነበረ ቋንቋ ስዋሂሊ ብብዝሒ ዝዝረበለን ኣብ ገማግም ውቅያኖስ ዝርከባ ከተማታት ክኸዱ እንከለዉ ነቲ ቋንቋ ክለምድዎን ኣብ ሓጺር ግዜ ክመልክዎን ጀመሩ። ባዕዳውያን ገዛእቲ ናብ ኣህጉር ኣፍሪቃ ምስ መጹ ኸኣ ብፍላይ ድማ እታ ንሃገረ ታንዛንያ ከም ግዝኣታ እተመሓድራ ዝነበረት ጀርመን ነቲ ብብዙሓት ህዝብታት ክዝረብ ጀሚሩ ዝነበረ ቋንቋ ስዋሂሊ ኣብ ከባብያውያን ምምሕዳራት ከም ቀንዲ ቋንቋ ኮይኑ ከገልግል ሓረየቶ። ቀንዲ ምስፍሕፋሕን ሰውራን ቋንቋ ስዋሂሊ ዝጀመረ ግን ሃገረ ታንዛንያ ናጽነታ ድሕሪ ምርካባ እዩ ነይሩ። ኣቦ ታንዛንያ ተባሂሉ ዝጽዋዕ ጁልየስ ኒየረረ ብሰንኪ ዝጸንሖ ናይ ንግዲ ዓብላልነትን ናይ ከባብያዊ ምሕደራ ኣገልግሎትን ነቲ ብብዙሓት ክዝረብ ዝረአ ዝነበረ ቋንቋ ስዋሂሊ ናይ ናጽነት፣ ሃገራዊ ሓበንን ብባዕዳውያን ገዛእቲ ቋንቋኻ ናይ ዘይምዝራብን ኣይሰዓርኔ ናይ ምባልን ምልክት እዩ ብምባል ወግዓዊ ሃገራዊ ቋንቋ ሃገረ ታንዛንያ ክኸውን ኣወጀ። ኣብዛ 120 ብሄራት ዘለዋ ታንዛንያ ቋንቋ ስዋሂሊ ዝኾነ ይኹን ተቃውሞን ዕንቅፋትን ከየጋጠሞ ብኩሎም ህዝብታትን ብሄራትን ድማ ተቐባልነት ክረክብ ከኣለ። እታ ነቲ ኣብ ታንዛንያ ዝተመዝገበ ካብ ጎነፅን ተቃውሞን ነፃ ዝኾነ ሕርያ ብኣንክሮ ክትዕዘቦ ዝጸንሐት ኬንያ ከዓ ካብ ባዕዳዊ መግዛእቲ ነፃ ምስ ወፀት ንቋንቋ ስዋሂሊ ብቐጥታ ወግዓዊ ቋንቋ ገበረቶ። ኣብዚ ክስተውዓለሉ ዝግባእ ሓቂ እንተሎ፣ ዋላ ደኣ ስዋሂሊ ሓደ ካብቶም ኣብ ኬንያ ዝርከቡ ሃገራውያን ቋንቋታት ሓደ ይኹን፣ ኣብታ ሃገር ዘለዉ ደቀባት ተዛረብቲ ናይቲ ቋንቋ ዝኾኑ ኣባላት እቲ ሕብረተሰብ ግን ካብ 50,000 ዝሓልፍ ብዝሒ የብሎምን። ሎሚ ን95 ሚእታዊት ታንዛንያውያንን ን85 ሚእታዊት ኬንያውያንን ሓዊስካ መብዛሕትኦም ዜጋታት ሃገራት ምብራቕ ኣፍሪቃ ቋንቋ ስዋሂሊ ብዝግባእ ዝመልኩ እዮም። ካልእ ካብ ቋንቋ ስዋሂሊ ዝወፀ ኣብ ሃገራት ምብራቕ ኣፍሪቃ ደጋጊምና እንሰምዖ ቃል እንተሎ ሳፋሪ ዝብል ቃል እዩ። ሎሚ ሳፋሪ መላእ ዓለም ዝጥቀመሉ ውሩይ ቃል እዩ ኮይኑ ዘሎ። ኣፕል ሳፋሪ ንኣብነት ብዛዕባ ፍርያት ኣፕል ዝኾኑ ነገራት ሓበሬታ እትረኽበሉ መርበብ እዩ። ኒሳን ሳፋርን ታታ ሳፋርን ድማ መካይን። ሳፋሪኮም፣ ሳፋሪ ሎጅ፣ ሚካቶ ሳፋሪ ከዓ ገለ ካብቶም ብሳፋሪ ዝተሰየሙ ብራንድታት ገለ ክጥቀሱ ዝኽእል እዮም። ሳፋሪ ብቋንቋ ስዋሂሊ ኮይኑ ምስቲ ሰፈር ዝብል ናይ ቋንቋ ዓረብ ቃል ዝተሓናፈፀ ጉዕዞ ዝብል ትርጉም ዘለዎ ቃል እዩ። ኣብቲ ቀደም ግዜ ሳፋሪ ተባሂሉ ዝጽዋዕ ናብ ሃገራት ምብራቕን ደቡብን ኣፍሪቃ ብምምጻእ ንዓበይቲ ኣብ ዱር ዝነብሩ እንስሳታት ንምህዳን ዝግበር ዕንደራዊ ወይ ድማ ናይ ኣድቬንቸር ጉዕዞ እዩ ነይሩ። ሎሚ እውን እንተኾነ ዋላ እኳ ከምቲ ናይ ቀደም ንሃድን ዝዓለመ ኣይኹን፣ ንዙረት ተባሂሉ ናብ ምብራቕን ደቡብን ኣፍሪቃ ዝግበር ጉዕዞ ግን ሳፋሪ ተባሂሉ እዩ ዝጽዋዕ። ንሕና እውን ብወገና ሳፋሪ ንኽንገብር ሃገረ ታንዛንያ ተረኺብና ኣለና። ዋላ ደኣ ህርመት ልቢ ቁጠባ ሃገረ ታንዛንያ ትኹን እምበር ናይ ርእሰ ከተማ ማዕርግ ግን ኣይተዋህባን። ዳር ሰላም እዮም ዝብልዋ። ናይ ሰላም ቤት ዝብል ትርጉም ድማ ኣለዎ። ኣብ ገማግም ህንዳዊ ውቅያኖስ እትርከብ 8 ሚልዮን ነበርቲ ዘለዋ ከተማ እያ። ብዘለዋ ብዝሒ ህዝቢ ኣብ ሃገረ ታንዛንያ ጥራይ ዘይኮነ ኣብ ምብራቕ ኣፍሪቃ እውን ቀዳመይቲ እትስራዕ ከተማ እያ። ዳር ሰላም ደው ኢላ ንኽትከይድ ዓንዲ ሕቖ ኮይኖም ኣቒሞማ ዘለዉ ጽላታት ንግድን ኣገልግሎታት ወደብን እዮም። ካብቶም ኣብ ገማግም ህንዳዊ ውቅያኖስ ተሃኒጾም ዝርከቡ ወደባት ንደርባን፣ ሞምባሳን ማፑቶን ስዒቡ ወደብ ዳር ሰላም ብዕቤቱ ኣብ ራብዓይ ደረጃ ዝስራዕ ወደብ እዩ። ን90 ሚእታዊት ናይ ወጻኢ ሃገር ንግዲ ታንዛንያ ካብ ምንቅስቓስ ሓሊፉ ወደብ ኣልቦ ንዝኾና ወደብ ዘይብለን ጎራብቲ ሃገራት ኣገልግሎት ዝህብ እውን እዩ። ዛምቢያን ዚምባብወን ሩዋንዳን ብሩንድን ንዩጋንዳን ማላውን ሓዊስካ ክሳብ ምብራቓዊ ኮንጎ ዘለዉ ህዝብታት ምስ ዓለም ዝራኸቡ ብመንገዲ ወደብ ዳር ሰላም እዮም። ነዚ ንታንዛንያ ሓዊስካ ሸሞንተ ሃገራት ዝጥቀማሉ ወደብ ዓቕሙን ዝህቦ ጥቕምን ንምስፋሕ ብ2023 ዓመተ ምህረት ዝተጀመረ ስራሕ ፍረ ክርከቦ ጀሚሩ ኣሎ። ኣብታ መስርሕ ህንጸቱ ክጅመር ዝተወሰነላ ሰሙን ብርቱዕ ተቃውሞ እዩ ገጢምዎ ነይሩ። መንግስቲ ታንዛንያ ወደብ ዳር ሰላም ኮንቴነር ናይ ምሓዝ ዓቕሙ ንእሽተይ፣ ዘአንግዶም ተሽከርከርቲ ውሱናት፣ ስርዓተ ኣወሃህባ ኣገልግሎቱ ድማ ድሑርን ዘይውፅኢታውን ብምዃኑ ልዑል ለውጥታት የድልዮ ኣሎ በለ። እቲ ጸገም ግን መንግስቲ ታንዛንያ ነቶም ከተግብሮም ዝደለየ ለውጥታት ንምትግባር ዝሕግዞ ዓቕሚ ገንዘብ ኣይነበሮን። ከም ውፅኢቱ ከዓ ዲፒ ወርልድ ካብ ዝተባህለ ዱባይ ዝመደበሩ ንወደባት ኣብ ምልማዕ ዝነጥፍ ትካል ንወደብ ዳር ሰላም ናይ ምልማዕ ስምምዕ ከም ሓሳብ ቀረበ። እዚ ጉዳይ ልኡላውነት ሃገር ዝደፍርን ረብሓታት ህዝቢ ኣሕሊፉ ዝህብን እዩ ብምባል ብኣክቲቪስታት፣ ተወዳደርቲ ፖለቲካውያን ፓርትታትን መንእሰያት ዜጋታት እታ ሃገርን ተቃውሞ ከም ዝለዓል ተገብረ። እቲ ተቃውሞ ግን ነቲ ዝተበጽሐ ስምምዕ ዝቕልብስ ሓይሊ ኣይነበሮን። ዲፒ ወርልድ ከኣ ነቲ ኣብ ውሽጢ 30 ዓመታት ናይ ኣስታት 1 ቢልዮን ዶላር ወጻኢታት ክግበረሉ ዝተገመተ ናይ ምስፋሕን ምምሕዳርን ስራሕ ካብ ዝጅምሮ ካልኣይ ዓመቱ ሒዙ ኣሎ። እቲ ኣብ ውሽጢ ሓደ ዓመት ጥራይ ኣብ ኣወሃህባ ኣገልግሎትን ኣታዊታትን ዘምጽኦ እወታዊ ለውጢ ግን ሎሚ ነቲ ክጅመር እንከሎ ተቓውሞ ዝገጠሞ ውሳነ ተመሊሱ ክውደስ ገይርዎ ኣሎ። ብተወሳኺ ናይዚ ዲፒ ወርልድ ዓቕሚ እቲ ወደብ ኣብ ምዕባይ፣ ዘመናውያን ቴክኖሎጂታት ኣብ ምግጣምን ድሑራት ኣሰራርሓታት ናብ ዘመናውያን ኣብ ምቕያርን እንተዘይኮይኑ፣ ካብ ኣገልግሎት እቲ ወደብ ዝርከቡ ዋጋታት ናይ ምውሳን፣ ኣታዊታት እቲ ወደብ ናይ ምእካብ፣ ጸጥትኡ ናይ ምውሓስን መሰል የብሉን። ነዚ ንኽገብር ምሉእ መሰልን ሓላፍነትን ዘለዎ መንግስቲ ታንዛንያ እዩ። ሕጂ ናብ ማእከላይ ክፋል ዳር ሰላም ክንኣቱ ኢና። ኣብ ኣህጉር ኣፍሪቃ ቅድሚ ጸሓይ ምብራቓ ከተማታት ብምንቅስቓስ ሰባት ቅድሚ ምምልአን፣ ነበርቲ ድማ ቅድሚ ካብ ዓራቶም ምውራዶም ጋሕጋሕ ምድሪ ተንሲኦም ንዝጸመዉ ጎደናታት ከተምኦም ህይወት ዝዘርኡን ንነበርቲ ዘበራብሩን ኣውቲስታታት ወሃብቲ መጓዓዝያ ህዝቢ እዮም። እተን ኣገልግሎት ዝህቡለን ተሽከርከርቲ ድማ ኣብ ኣስመራ ኣውቶቡስ ወይ ሚኒባስ፣ ኣብ ኣዲስ ኣበባ ታክሲ፣ ኣብ ናይሮቢ ማታቱ፣ ኣብ ካምፓላ ቦዳ ቦዳ፣ ኣብ ዳር ሰላም ከኣ ዳላ ዳላ ይበሃላ። ከም ኣብ መብዛሕትአን ከተማታት ኣፍሪቃ ዝግበር፣ ቁሩብ ገንዘብ ከፊልካ ነዊሕ ጉዕዞ ምጉዓዝ፣ ምስ ተምሃሮን መማህራንን እንዳተደፋፋእካ፣ ምስ ሸቃጦ እንዳዕለልካ፣ ካብ ነበርቲ መሰጥቲ ሓበሬታታት እታ ሃገርን ህዝብን እንዳሰማዕካ ክትጓዓዝ ምስ እትደሊ፣ ናብ ታንዛንያ ኣብ እትመጻሉ ካብን ናብን ጉዕዞኻ ብዳላዳላ ግበሮ። ናይ ከተማ ነገር ከይተርፍ መንገዲ ተዓጻጽዩ ንትዕግስትኹም ምስ ዝፈታተኖን ኣብ ዝሓሰብኩሞ ከይበጻሕኩም ሰዓት ቆጸራ ምስ ዝኣኽለኩምን ግን ኣነ የለኹላን። ህዉኻት ምስ እትኾኑ ፒኪ ፒኪ ወይ ድማ ቦዳ ቦዳ ክትጥቀሙ ትኽእሉ ኢኹም። ኣብ ጎደናታት ዳር ሰላም ተረኺብኩም ፒኪ ፒኪ ወይ ድማ ቦዳ ቦዳ ክብሉ እንተሰሚዕኩም ሞተር ሳይክል ማለቶም እዩ። ኣብ መብዛሕትአን ሃገራት ምብራቕ ኣፍሪቃ ከጋጥም ንዝኽእል ጻዕቂ ትራፊክ ንምቅላል ተባሂሉ ሞተር ሳይክላት እየን ህዝቢ ናይ ምጉዓዝ ኣገልግሎት ዝህባ። እዘን ባጃጅ ወይ ራክሻ ተባሂለን ዝጽውዓ ሰለስተ ዝእግረን ተሽከርከርቲ እውን ዘለዋ ኮይነን ቱክ ቱክ ተባሂለን እየን ዝጽውዓ። ዋላ ደኣ ምስተን ሞተር ሳይክላት ዝዳረግ ቅልጣፈ ኣይሃልወን፣ ዳላ ዳላ ናብ ዘይበጽሐኦ ካብ ከተማ ውጽእ ኢልካ ዝርከብ ቦታታትን ሸጓሽግ መንገድታትን ንምንቅስቓስ ግን ቀዳሞት ተመረጽቲ እየን። ከተማ ዳር ሰላም BRT ወይ ድማ ኣገልግሎት ቅልጡፋት ኣውቶቡሳት ክትጥቀም ዝጀመረት ናይ መጀመርታ ምብራቕ ኣፍሪቃዊት ከተማ እውን እያ። ዳርት እየን ዝበሃላ። በቲ ሰማያዊ ዝሕብሩ ቀለመንን ብቕልጣፈአንን ከኣ ይፍለጣ። ኣብዛ ብጻዕቂ ምንቅስቓስ ትራፊክ እትፍለጥ ዳር ሰላም ንዓኣተን ተባሂሉ ብዝተፈለየ መስመር ዝጓዓዛ ውሑድ ዝበሃል ታሪፍ ዘኽፍላ ዓይነት ባሳት ኮይነን፣ ጠለብን ቀረብን ብዘይምምጥጣኑ ግና ሰራሕተኛታት ናብ ስራሕ ኣብ ዝኣትውሉን ዝወጹሉን ሰዓታት ነዊሕ ሪጋ ምዕዛብ ልሙድ ተርእዮ እዩ። ከተማ ዳር ሰላም ንዝውውር ገንዘብ ናብ ቴክኖሎጂ ዝቐየረት፣ ልክዕ ከም ኬንያዊት ከተማ ናይሮቢ ልዑል መጠን ዘለዎ ገንዘብ ከይተረፈ ብሞባይል ዘዘዋውር ሲስተም ዝተተኽለላ ከተማ እያ። ካብ ናይ ጎደና ሸቃጦ ክሳብ ሱፐርማርኬት፣ ካብ ናይ ጽርግያ ነጋዶ ክሳብ ደሞዝ ሰራሕተኛታት ገንዘብ ብሞባይል ምኽፋል ከም ባህሊ ዝሓዝዎ ነበርቲ ድማ ትሓቁፍ። እዚ ኸኣ ኣብ ሕትመት ጥረ ገንዘብ ንዝጠፍእ ወጻኢታት ብምቑጣብ ንሃገሮም ዘይተደለየ ወጻኢታት ካብ ምክያድ የገላግላ። ኣብ መንጎ ነጋዶ ዝበዝሕዋ ከተማን ናይ ፖለቲከኛታት ከተማን ዘሎ ናይ ህይወት ፍልልይ ንምርኣይ ካብ ከተማ ዳር ሰላም ናብ ከተማ ዶዶማ፣ ካብ ገማግም ባሕሪ ናብ ማእከላይ ክፋል እታ ሃገር ክንከይድ ኣለና። ኣብቲ ግዜ እቲ ታንዛንያ ነዚ ክትገብር ዘኽእላ እኹል ዓቕሚ ገንዘብ ስለ ዘይነበራ፣ ነቲ መንግስታዊ ምምሕዳር ሙሉእ ብሙሉእ ናብ ዶዶማ ቅድሚ ምስግጋራ ብዙሓት ዓሰርተታት ዓመታት ሓሊፎም እዮም። እቲ ናይ መወዳእታ ንቤት ጽሕፈት ፕሬዚደንት እታ ሃገር ናብ ከተማ ዶዶማ ናይ ምስግጋሩ መስርሕ ዝተኸናወነ፣ እቲ ውሳነ ድሕሪ ምትሕልላፉ ድሕሪ 40 ዓመታት ኣብ 2023 ዓመተ ምህረት እዩ ነይሩ። ንከተማ ዶዶማ ገዲፍካ ናብ ሰሜናዊ ክፋል ናብ ዶብ ኬንያ ገጽካ ምስ እትኸይድ ንከተማ ኣሮሻ ትረኽባ። ንግሆ ካብ ድቃስካ ምስ ተበራበርካ፣ ቅድሚ መስኮት ገዛኻ ከፊትካ ከባቢኻ ክትዕዘብ ምጅማርካ፣ ጸሓይ ብምሉእ ሓይላ በሪቓ ክትርእያ ጸሎት ኣዕርግ። ጸሎትካ ምስ ዝሰምር፣ ነቲ ብርሃን ጸሓይ እንክዓልቦ ዝተፈለየ ግርማ ሞጎስ ዝላበስ፣ ኣብ ታንዛንያ ድሕሪ እምባ ኪሊማንጃሮ ብንውሓቱ ኣብ ካልኣይ ደረጃ ዝስራዕ እምባ ሜሩ ቀሪቡን ንምሉእ ክፋሉን ክትሪኦ ኢኻ። እዚ እምባ ሓደ ካብ መለለይታት ከተማ ኣሮሻ እዩ። እቲ ቀንድን ኣውራን መለለይ ከተማ ኣሮሻ ግን እምባ ኪሊማንጃሮ እዩ። እምባ ኪሊማንጃሮ ካብ ከተማ ኣሮሻ ኣስታት 120 ኪሎ ሜተር ርሒቑ ይርከብ። ከተማ ኣሮሻ ካብ ከተማታት ታንዛንያ ብዕቤታ ኣብ ሳልሳይ ደረጃ እትስራዕ ከተማ ኮይና፣ ኣስታት 620,000 ነበርቲ ድማ ኣለዋ። ይኹን እምበር፣ ናይቲ ን300 ሚልዮን ዜጋታት ዝውክል ብጥምረት ሸሞንተ ሃገራት ዝቖመ ላዕለዋይ ቤት ጽሕፈት ማሕበረሰብ ምብራቕ ኣፍሪቃ ዝርከባ ከተማ እያ። እዚ ድማ ሃገረ ታንዛንያ ናይ ፖለቲካ፣ ቁጠባን ዲፕሎማስን ንጥፈታታ ብኸመይ ኣብ ሰለስተ ከተማታት ከፋፊላ ከም ዘቖመቶ ዘርኢ ጽቡቕ ኣብነት እዩ። ብዛዕባ ከተማታት ዳርሰላም፣ ኣሮሻን ዶዶማን ኣብ ዝተፈላለየ ግዜ ሰሚዕኩም ትኾኑ ኢኹም። እታ ብዕቤታ ንከተማ ዳርሰላም ስዒባ ኣብ ካልኣይ ደረጃ እትስራዕ ከተማ ግን ምዋንዛ እያ ተባሂላ ትጽዋዕ። ኣብ ሚድያታትን ዜናታትን ስማ ብዙሕ ዘይጥቀስ 1.3 ሚልዮን ነበርቲ ዘለዋ ብመጠኑ ህድእ ዝበለት ከተማ እያ። ኣብ ቤት ትምህርቲ ኣብ ኣፍሪቃ እቲ ዝነውሐ እምባ መን ተባሂሉ ይጽዋዕ ተባሂልካ ተሓቲትካ፣ ናይ ኤርትራ ዝተሓተትካ መሲልካ እምባ ሶይራ ኢልካ ብምላስካ ተቐጺዕካ እንተኔርካ፣ ወይ ድማ ቅኑዕ መልሲ መሊስካ ክፍሊ ሙሉእ ኣጣቒዖምልካ እንተኔሮም፣ ነቲ ኣብ ኣፍሪቃ ብንውሓቱ ኣብ ቀዳማይ ደረጃ ዝስራዕ እምባ ከነላልየካ። እምባ ኪሊማንጃሮ እዩ ዝበሃል። ካብ ጽፍሒ ባሕሪ 5895 ሜተር ብራኸ ኣለዎ። ኣብ ኣፍሪቃ እቲ ዝዓበየ እምባ ኮይኑ ኣብ ታንዛንያ እዩ ዝርከብ። እዚ እምባ ብደረጃ ዓለም ኣብ ቀዳማይ ደረጃ ዘስርዖ ካልእ መልክዕ እውን ኣለዎ። ናብ ዝኾነ ክፋል ዓለምና ምስ እትኸይድ ከም መሸላ ንበይኑ ዝቖመ ክንዲ ኪሊማንጃሮ ዝኸውን ኣዝዩ ነዊሕ እምባ ክትረክብ ዘይሕሰብ እዩ። ከም ኤቨረስት ዝኣመሰሉ እምባታት ብንውሓት ዝበልጽዎ እኳ እንተኾኑ፣ ንበይኖም ዝቖሙ ዘይኮኑ ግን ምስ ካልኦት ጎቦታት ዝተኣሳሰሩ ሰንሰለታውያን እምባታት እዮም። እምባ ኪሊማንጃሮ ቅድሚ 3 ሚልዮን ዓመታት ብሰንኪ እሳተ ጎመራ ዝተፈጠረ፣ ኣብ ጫፍ ክፋሉ ኣኽሊል በረድ ዝደፍአ፣ ኣብ ሰሜናዊ ክፋል ታንዛንያ ግርማ ለቢሱ ተቐሚጡ ዘሎ እምባ እዩ። እቲ ካብ ዝፍጠር ኣትሒዙ ከም ኣኽሊል ኣብ ጫፍ ክፋሉ ደፊእዎ ዝርከብ በረድ ግን ድሕሪ ገለ ዓሰርተታት ዓመታት ሙሉእ ብሙሉእ ክጠፍእ ምዃኑ ሳይንሳውያን መጽናዕትታት ክሕብሩ ጀሚሮም ኣለዉ። እዚ ሓደ ካብቶም ብሰንኪ ዓለማዊ ዋዕን ምቅያር ኩነታት ኣየርን ዝኽሰት ኣሉታዊ ውጽኢት ዓለምና እዩ። ንታንዛንያውያን እምባ ኪሊማንጃሮ ተራ እምባ ኣይኮነን። ናይ ሃገራዊ መንገዲ ኣየሮም ብራንድ፣ ኣብ ወረቐት ባጤራኦም ዝሰፈረ ምልክት፣ ስሙ ኣብ ዝሰትይዎ ቢራ ዝሰፈረ፣ ከም ኩርዓት ሃገሮም ዝርእይዎ ኣገዳሲ ተፈጥሮኣዊ ጽባቐ እውን እዩ። እቲ ብናይ ድርሰት ስርሓቱ ስልማት ኖቤል ክዓትር ዝኸኣለ ኣሜሪካዊ ደራሲ መጽሓፍ ሓጸርቲ ልብ ወለዳት ኤርነስት ሄሚንግወይ ብ1936 ዓመተ ምህረት The Snow of Kilimanjaro ዝተሰምየት ስርሑ ኣብ መጽሔት ድሕሪ ምውጽኡ፣ ጸኒሑ እውን ድሕሪ ክልተ ዓመታት ኣብታ ዘሕተማ መጽሓፉ ድሕሪ ምዝርግሑ፣ እቲ እምባ ኣብ መላእ ዓለም ፍሉይ ኣቓልቦ ክረክብ ካብ ዝሓገዙ ክስተታት እዩ ነይሩ። እዚ ኣብ ሓሙሽተ ስነ ምምሕዳሮታት ወይ ኢኮሎጂካል ዞንስ ዝኽፈል ንምሕኳሩ ኣዝዩ በዳሂ እምባ፣ ዓመታዊ ብኣሽሓት ዝቑጸሩ ተጓዓዝቲ ናብ ጫፍ ንምብጻሕ ይበጽሕዎ። ነዚ እምባ ደይብካ ኣብ ጫፍ ንምብጻሕ ግን ብቐሊሉ ዝትግበር ኣይኮነን። ዋላ ደኣ ኣብ ትርን ዓቕምን ብምምርኳስ ካብ ሰብ ናብ ሰብ ዝፈላለ ይኹን፣ ናብ ጫፍቲ እምባ ንምብጻሕ ግን ካብ 5 ክሳብ 10 መዓልታት ክወስደልካ ይኽእል። ተዓዊትካ ናብ ጫፍቲ እምባ ክትበጽሕ እንተኽኢልካ ግን፣ ኣብ ጫፍ ኪሊማንጃሮ ብምዃን ጸሓይ ኣብ ሃገራት ምብራቕ ኣፍሪቃ ክትበርቕ እንከላ ዝርእያ ቀዳማይ ሰብ ናይ ምዃን ዕድል ስለ ዝፈጥረልካ ፍሉይ ስምዒት ክህልዎ ይኽእል። ንነበርቲ እቲ ከባቢ ድማ እቲ ካብ እምባ ኪሊማንጃሮ ዝወርድ ወሓይዝ ማይ ንናይ ቡንን ባናናን ኣዝርእቶም ማይ ብምስታይ ዓስቢ ረሃጾም ክረኽቡ ወሳኒ ተራ ይጻወት። እቲ እምባ ኣካል ሃገራዊ ሕዛእቲ ኪሊማንጃሮ ብምዃኑ፣ ምናልባት ንዙረት ናብዚ ከባቢ ምስ እትመጹ፣ ንእግረ መንገድኹም ዝተፈላለዩ ዓይነታት እንስሳ ዘገዳም እንዳረኣኹም ክትምለሱ ትኽእሉ። ብዛዕባ ታንዛንያ ዝሓዝናዮ ምስሊ ምሉእ ምእንቲ ክኸውን፣ ንሃብቲ ማያዊ ክፋላን ዓበይቲ ሩባታታን ክንድህስስ ከገድሰና እዩ። ልዕሊ ኩሉ ነገር ግን፣ እቲ ካብ ኬንያ ክሳብ ዶባት ሞዛምቢክ ዝዝርጋሕ ናይ ኣስታት 1400 ኪሎ ሜተር ንውሓት ዘለዎ ናይ ህንዳዊ ውቅያኖስ ገማግም ባሕራ ተፈጥሮኣዊ ጽባቐን ቁጠባዊ ረብሓታትን ክትጎናጸፍ ዝሕግዛ ሃብታ እዩ። ታንዛንያ ብርክት ዝበለ ቀላያት ዘለዋ ሃገር እውን እያ። እታ ሃገር ንባዕላ ብ1974 ዓመተ ምህረት ነዚ ሎሚ እትጽውዓሉ ዘላ ታንዛንያ ዝብል ስም ቅድሚ ምርካባ ታንጋኒካ ተባሂላ እያ ትጽዋዕ ነይራ። ታንጋኒካ ድማ ምስ ሃገራት ብሩንዲ፣ ዲሞክራሲያዊት ሪፓብሊክ ኦፍ ኮንጎን ዛምቢያን ዘዋስና ኣስታት 673 ኪሎ ሜተር ቁመትን 72 ኪሎ ሜተር ስፍሓትን ዘለዎ ግዙፍ ቀላይ እዩ። ብዘለዎ ን1470 ሜተር ዝዝርጋሕ ዕምቆት ነቲ ኣብ ሩስያ ዝርከብ ቀላይ ባይካል ስዒቡ ካልኣይ ዝዓሞቐ ቀላይ ኮይኑ፣ ኣብ ውሽጡ ድማ ኣብ ዝኾነ ይኹን ክፋል ዓለም ዘይርከቡ ልዕሊ 300 ዝተፈላለዩ ዓሌታት ዓሳ ይርከቡ። እቲ ኣብ ናይ ጂኦግራፍ መጻሕፍትና እንፈልጦ 68,800 ትርብዒት ኪሎ ሜተር ዝስፍሓቱ መበገሲ ጻዕዳ ናይል ዝኾነ ኣብ ኣፍሪቃ እቲ ዝዓበየ ቀላይ ዝብል መዓርግ ዝተሰከመ ቀላይ ቪክቶርያ እውን ሓደ ካብቶም ኣብ ሃገረ ታንዛንያ ዝርከቡ ቀላያት እዩ። ታንዛንያ ንቀላይ ቪክቶርያ ምስ ሃገራት ኬንያን ኡጋንዳን እትዋሰኖ ዋላ ደኣ ይኹን እምበር፣ እቲ ዝዓበየ ክፋል ናይቲ ቀላይ ግን ኣብ ታንዛንያ እዩ ዝርከብ። 49 ሚእታዊት ኣብ ታንዛንያ፣ 45 ሚእታዊት ኣብ ኡጋንዳ፣ እቲ ዝተረፈ 6 ሚእታዊት ከኣ ኣብ ኬንያ ይርከብ። በዚ ምኽንያት ነቲ ኣብ መንጎ እዘን ሰለስተ ሃገራት ዝካየድ ንግዳዊ ንጥፈታትን ህዝባዊ ርክባትን ኣብ ምስላጥ መተካእታ ዘይብሉ ተራ ይጻወት። ኒያሳ ወይ ድማ ቀላይ ማላዊ እውን ኣስታት 580 ኪሎ ሜተር ዝዝርጋሕ ንውሓት ዘለዎ፣ ታንዛንያ ምስ ማላዊን ሞዛምቢክን እትዋሰኖ ኣብ ታንዛንያ ካብ ዝርከቡ ቀላያት ብዕቤቱ ኣብ ሳልሳይ ደረጃ ዝስራዕ እዩ። እቲ ካብ ማእከል ታንዛንያ ተበጊሱ ናብ ህንዳዊ ውቅያኖስ ዝፈስስ ሩፊጂ ተባሂሉ ዝጽዋዕ ሩባ ድማ ኣብ ታንዛንያ ካብ ዝፍጠሩ ሩባታት እቲ ዝዓበየ እዩ። እቲ ታንዛንያውያን መፈጸምትኡ ክርእዩ ብሃንቀውታ ዝጽበይዎ ዘለዉ ዲጋ መመንጨዊ ጸዓት ጁልየስ ኔረረ ኸኣ ኣብዚ ሩባ እዚ እዩ ዝህነጽ ዘሎ። ካብ እምባታት ኪሊማንጃሮ ተበጊሱ ንብዙሓት ሓረስቶት እቲ ከባቢ ምንጪ ህይወት ክኸውን ዝኸኣለ ሩባ ፓንጋኒ፣ እቲ ታንዛንያ ምስ ሞዛምቢክ ንእትዋሰነሉ ዶብ ዝሓንጸጸ ሩባ ሩቭማን፣ ገባር ቀላይ ቪክቶርያ ዝኾነ ሩባ ካጌራን ከኣ ኣብ ዕለታዊ ህይወት ታንዛንያውያን ኣቃሊልካ ዘይረአ ተራ ዝጻወት እዮም። እታ ብዘለዋ ብዝሒ በጻሕቲ ብበጻሕቲ ዓለምና ውሩይ ስም ከተጥሪ ዝኸኣለት ዛንዚባር ሃገር ኣይኮነትን። ዋላ ደኣ ርእሰ ምምሕዳራዊት እንተኾነት ኣካል ታንዛንያ ግን እያ። ዛንዚባር 1.8 ሚልዮን ነበርቲ ኣለዋ። ምስታ ናይ ቀደም ታንጋኒካ ብምውሃድ ነዚ ሎሚ ታንዛንያ ሒዛቶ ዘላ ስም ንኽትሕዝ ምኽንያት ዝኾነት ግዝኣት ድማ እያ። ክልተ ዓበይትን ብርክት ዝበላ ንኣሽቱን ደሴታት ድማ ኣለዋኣ። እቲ ዛንዚባር ዝብል መጸውዒ ናይ ኩለን ደሴታት ናይ ሓባር መጸውዒ ኮይኑ፣ እታ ዝዓበየት ደሴታ ኡንጉጃ እንክትከውን፣ ርእሰ ከተማኣ ድማ ዛንዚባር ሲቲ ትበሃል። ዛንዚባር ኣብ ዓለምና ካብ ዝርከባ ርኢኻ ዘይጽገቡ ገማግም ባሕሪ ካብ ዘለወን ሃገራት ወይ ግዝኣታት ካብተን ብቐዳምነት ዝጥቀሳ እያ። ጽላት ቱሪዝም ን25 ሚእታዊት ካብ ቁጠባኣ ይሽፍን። ኣጋየጽቲ ሆቴላት፣ ሪዞርታትን ማእከላት መዘናግዒታትን እውን ኣለዋ። ኣብቲ ቀደም ግዜ ናይ ቀመማት ደሴት ብዝብል ቅጽል ስም እያ ትፍለጥ ነይራ። እቶም ናይ ዓለምና ዝበለጹ ተባሂሉ ዝእመነሎም ቅንፍርን ቃርፋን መበቆሎም ኣብዛ ደሴት እዩ። ነበርታ ኸኣ ካብ ካልኦት ህዝብታት ታንዛንያ ፍልይ ብዝበለ ምስ ዜጋታት ናይ ወጻኢ ሃገራት ዝተኣሳሰር መንነት ዘለዎም እዮም። እቶም ኣቐድም ኣቢልና ዘላለናኩም ስዋሂሊ ዝበሃሉ ማሕበረሰብ ኣድራሻኦም ኣብዛ ደሴት እዩ። መደብና ቅድሚ ምዝዛምና ሓደ ዘገርም ሓቂ ክንነግረኩም። ኣብ ዓለምና ዝተኻየደ ንዝወሓደ ንውሓት ግዜ ዝጸንሐ ኲናት ኣብ ዛንዚባር እዩ ተኻይዱ። እቲ ሱልጣን ዛንዚባር ኣንጻር እንግሊዝ ገጢሙ ዘካየዶ ኲናት ኣብ ታሪኽ ዝተመዝገበ ንዝሓጸረ ንውሓት ግዜ ዝጸንሐ ኲናት እዩ። ኣብ 38 ደቓይቕ ድማ እዩ ተዛዚሙ። ሱልጣን ኻልድ ቢን ባርጋሺ ዝበሃል፣ እቲ ብምምሕዳር እንግሊዝ ተሸይሙ ስልጣን ዛንዚባር ኮይኑ ዝመርሕ ዝነበረ ሓሚድ ቢን ቱዋይኒ ዝበሃል ሱልጣን ሃንደበት ምስ ሞተ፣ ኻልድ ባርጋሽ ነቲ ዋና ዘይብሉ ዝረኣዩ መንበረ ስልጣን ብምሓዝ፣ ካብ ሎሚ ንኔው ሱልጣን ዛንዚባር ኣነየ ብምባል ኣወጀ። በዚ ዝተቖጥዑ ወተሃደራት እንግሊዝ ስልጣኑ ብቕልጡፍ ክገድፍ ናይ ግዜ ገደብ ገበሩሉ። ኻልድ ግን ኣበደን ብምባል ኣቕበጸ። ከም ውጽኢት ድማ ኲናት ገጠሞ። ምናልባት ሱልጣን ኻልድ ንእንግሊዝ ን38 ደቓይቕ ዝኣክል ገቲረ ሒዘዮም ብምባል ይኾርዕን ይጀሃርን ነይሩ ይኸውን። ዓለም ግን ከምዚ ኸሎ ድዩ ብምባል እያ ንዝሓጸረ ንውሓት ግዜ ዝተኻየደ ኲናት ብምባል ኣብ መዛግብታ ዘስፈረቶ። ክቡራት ተኸታተልቲ መስትያት ዓለም፣ ንሎሚ ዘዳለናዮ ንሃገረ ታንዛንያ ዝድህስስ ትሕዝቶ እዚ ዝተኸታተልኩሞ እዩ ነይሩ። ኣብ ቀጻሊ ብዝተፈለየ መደብ ክሳብ እንመጻኩም ሰላም ቅነ።